ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ ሱረት ተውባ ከምተን ካልኦት ሱራታት ብስሚላህ የብላን፣ እንታይ እቲ ምኽንያት ዝብል ሕቶ ኣሎ። ጠብዓን ዑለማ ነዚ ክምልሱ እንከለዉ እንታይ ይብሉ? እዚ ጉዳይ እዚ ሰይድና ዑስማን እውን ጀምዕ ልቁርኣን ክገብሩ ከለዉ ተሓቲቶም ይብሉ። እቲ ምኽንያት ክልተ ምኽንያት ኣሎ ይብሉ። ኣወለን እታ ሱራ እቲኣ ሱረት ተውባ ምስታ ቅድሚኣ ደላ ሱረት ኣንፋል ምስአን ሓደ እየን፣ ዝተተሓሓዛ እየን፣ ሙከሚል እያ ኢሎም። ሙከሚል ናይ ሱረት ኣንፋል እያ። ላኪን ፈላልዮማ ኣነቢ እውን ግበሩላ ብስሚላህ ዝብል ስለ ዘይረኸቡ ከም ደላታ ገዲፎማ ይብሉ። ሓደ። ካልኣይ ድማኒ ሱረት ተውባ ብስሚላህ ወይ በስመላ ዘይብላ ሊኣኑ ذكر فيها الجهاد፣ ናይ ጂሃድ ወቂታል ልኩፋር ኣለዋ። وذكر فيها وعيد المنافقين፣ ናይ ሙናፊቂን ናታቶም ረቢ ኣዳሊሎም ደሎ መቕጻዕቲ፣ ፈዳኢሕ ናታቶም፣ እቲ ኩሉ ተንኮላቶም ዝገብርዎ ዝነበሩን ንኩሉ ዝዘከረት ስለ ዝኾነት፣ ብስሚላህ ራሕማን ራሒም ድማኒ ዩእታ ቢሃ ሊራሕማ፣ ንራሕማ ዘለዎ እዩ ብስሚላህ ዝመጸሉ ይብሉ። وهذا الموطن فيه ذكر الجهاد وذكر صفات المنافقين ስለ ዘለዎ ብኸምኡ እያ በስመላ ዘይገበሩላ ይብሉ። والله أعلم وصلى الله وسلم على نبينا محمد.